ሰላም ዝኸበርኩም ተዓዘብቲ፣ ዙር ኤርትራ 2017 ሎሚ ብናይ ራብዓይ መድረኽ ውድድር ክቕጽል እዩ። ተቐዳደምቲ ድማ ካብ መንደፈራ ተበጊሱ ኣብ ባጽዕ ንዝዛዘም ውድድር ንምክያድ ከተማ መንደፈራ ኣትዮም ኣለዉ። ህዝቢ ከተማ መንደፈራ ንተሳተፍቲ ዙር ኤርትራ 2017 ድሙቕ ኣቀባብላ እዩ ገይሩሎም። ንሚስ ኤዛቤላ ኣብዚ ሰዓት እዚ ይዋ ልብሲ ናይ ባህሊ ጽቡቕ ዝኾነ። ሓንቲ ካብ ዝሓየላ መድረኻት ናይዚ ውድድር እዚ ክትከውን ትኽእል እያ ተባሂላ ተገሚታ ዘላ። ተቐዳደምቲ ካብ መንደፈራ ድሕሪ ምብጋሶም ነቲ ተሪር ዓቐበት መንጉዳ ደይቦም ንቁልቁለት ናይ ኣርበ ረቡዕን ነፋሲትን ሰጊሮም እዮም ኣብ ከተማ ባጽዕ ዝዛዘም ውድድር ከካይዱ። እዚ ክልተ መሰናኽል እዚ ድማ ነቶም ተቐዳደምቲ ኣዝዩ ፈታኒ ክኸውን ከም ዝኽእል ገምጋማት ኣሎ። ብፍላይ ቁልቁለት ናይ መንገዲ ባጽዕ ኣዝዩ ሓያል ምትልላኽ ክረኣዮ ገምጋማት ኣሎ። ንከታተል። 4, 3, 2, 1, go! ናይ ሎሚ ራብዓይ መድረኽ ዙር ኤርትራ እታ ዝነውሐት ርሕቀት ዝሽፈነላ መድረኽ ስለ ዝነበረት በዳሂት ክትከውን ከም እትኽእል ብኣግኡ እዩ ተገሚቱ። ኣብ ዝሓለፈ ሰለስተ መድረኻትን ክልተ ውድድራትን ዝኾነ ውጽኢት ዘየምጽኣ ጋንታታት ንምጥምማት ነጥብን ግዜን ዘለወን ክለባት ብምምዝማዝ ዓወት ከምጽኣ ክጽዕራ ከም ዝኽእላ ኣካል ናይቲ ግምት እዩ ነይሩ። ኣማኑኤል ጸጋይ ካብ ሃገራዊት ጋንታ ኤርትራ ብጫ፣ ሜሮን ተሾመ ቀጠልያ፣ ሜሮን ኣብርሃም ጻዕዳ፣ ዘመንፈስ ሰሎሙን ድማ ቀያሕን ጻዕዳን ማልያ ወድዮም እዮም ነዛ ናይ ራብዓይ መድረኽ ውድድር ኣትዮማ። ብድሕሪ እዚ ጉዕዞ ተቐዳደምቲ ብሓባር እዩ ኮይኑ። ድባርዋ ሰጊሮም ንሽከት ተሓሊፎም ክሳብ ዓቐበት መንጉዳ ድማ ዝተፈላለዩ ተቐዳደምቲ መጥቃዕትታት ይፍትኑ እኳ እንተነበሩ ዓባይ ጉጅለ ብእክብታያ ዓቐበት መንጉዳ ተተሓሒዛቶም። ኣብ ማእከል ዓቐበት መንጉዳ ሲራክ ተስፎም ካብ ኤሪተል ንዓባይ ጉጅለ ውሑድ ካልኢታት ማሕዲጉላ ክጓዓዝ ክኢሉ ነይሩ። ኣብ መወዳእታ እታ ዓቐበት ኣብ ዝተሰርዐት ናይ ቀዳመይቲ ናይ ዓቐበት ቅጽበታዊ ውድድር ድማ ቀዳማይ ኮይኑ ተዓዊቱ። ንዕኡ ብምኽታል ዘመንፈስ ሰሎሙን ካብ ሃገራዊት ጋንታ ኤርትራ፣ ኣማኑኤል ጸጋይ ካብ ሃገራዊት ጋንታ ኤርትራ፣ ዳዊት ሃይለ ካብ ክለብ ሰምበል ድማ ክሳብ ራብዓይ ተርታ ሒዞም። ድሕሪ ዓቐበት መንጉዳ ተቐዳደምቲ ዳርጋ ብእኩባቶም እዮም ክሳብ ኣስመራ በጺሖም። ኣብ ብሎኮ ኣብ ዝነበረት ናይ ነጥቢ ቅጽበታዊ ውድድር ድማ ቀዳማይ ተስፎም ዑቕባማርያም ሃገራዊት ጋንታ ኤርትራ፣ ካልኣይ ሲራክ ተስፎም ክለብ ኤሪተል፣ ሳልሳይ ድማ ሜሮን ተሾመ ካብ ባይክ ኤድ ኮይኖም። ዓባይ ጉጅለ ብእክብታያ ኣስመራ ሓሊፋ ቁልቁለት መንገዲ ባጽዕ ተተሓሒዛቶም። ኣብቲ ዝነበረ መንገዲ ንተቐዳደምቲ ኣርኪብካ ንጥፈታቶም ክትስንድ ከቢድ እኳ እንተነበረ፣ ተቐዳደምቲ ክሳብ ጊንዳዕ ብሓንሳብ ተጓዒዞም። ኣብ ምውጻእ ካብ ጊንዳዕ ካልኣይቲ ናይ ዓቐበት ቅጽበታዊ ውድድር ኣብ ዘርከበትሉ፣ ቀዳማይ ዘመንፈስ ሰለሙን ካብ ሃገራዊት ጋንታ ኤርትራ፣ ካልኣይ ሲራክ ተስፎም ካብ ኤሪተል፣ ሳልሳይ ድማ ዳዊት ሃይለ ካብ ሰምበል ኮይኖም። ድሕሪ እዛ ቅጽበታዊ ውድድር መጥቃዕቲ ዝፈነዉ ተቐዳዳማይ ሰምበል ሙሴ ዮሴፍን ሬዲ ሓሊላች ካብ ኣሞረቪታን እዮም። እዞም ክልተ ተቐዳደምቲ ነቲ ቁልቁለት ወሪዶም ፍልልዮም ከግፍሑ ግዜ ኣይወሰዱን። ኣብ ሓጺር እዋን ድማ ናይ ልዕሊ 2 ደቂቕን ፈረቓን ፍልልይ ከንጽፉ ክኢሎም። ኣብ ከምዚ ህሞት ኣብ ማይ ኣጣል ናይ ነጥቢ ቅጽበታዊ ውድድር ተኻይዱ። ሙሴ ዮሴፍ ቀዳማይ ክኸውን እንከሎ፣ ሬዲ ሓሊላጅ ድማ ተኸቲልዎ። ብድሕሪት ካብ ዝመጸት ጉጅለ ድማ ሜሮን ተሾመ ሳልሳይ ኮይኑ። እዞም ክልተ ተቐዳደምቲ ነንሓድሕዶም እናተሓጋገዙ ነዊሕ እዮም ተጓዒዞም። እንተኾነ ውድድር ክዛዘም ኣስታት 13 ኪሎ ሜተር ምስ ተረፎ ሙሴ ዮሴፍ ብድኻም ዘልሓጥ ኢሉ። ሬዲ ሓሊላ ድማ በይኑ ንዝተረፈ ጉዕዞ ተተሓሓዞም። ብድሕሪት ዝነበረት ዓባይ ጉጅለ ሬዲ በይኑ ከም ዘሎ ምስ ፈለጠትን ውድድር ኣብ ኣጋ ምዛሙ ምብጽሑ ምስ ተሰወጣን ብዝተፈላለያ ጋንታታት ክትቅለስ ጀመረት። ከም ውጽኢት ናይዚ ድማ ውድድር ናብ ምዛም ኣብ ዝተቓረበሉ ኣብ መንጎ ሬዲን ዓባይ ጉጅለን ዝነበረ ፍልልይ ክጸብብ ጀመረ። ሬዲ ሓሊላጅ በይኑ ነቲ ከቢድ ሙቐት ተጻዊሩ ንቀዳመይቲ ጉጅለ ናይ ኣስታት 200 ሜትሮ ፍልልይ ጥራይ ኣንጺፉ ኣብ ከተማ ባጽዕ ቀዳማይ ተዓዋቲ ክኸውን ክኢሉ። ብድሕሪኡ ካብ ዝመጸት ጉጅለ ድማ ካልኣይ ሜሮን ተሸመ ካብ ባይክ ኤድ፣ ሳልሳይ ዘመንፈስ ሰሎሞን ካብ ሃገራዊት ጋንታ ኤርትራ፣ ራብዓይ ክሌንት ትሬቪኖ ሄንድሪክስ ካብ ደቡብ ኣፍሪቃ፣ ሓምሻይ ሜሮን ኣብርሃም ካብ ሃገራዊት ጋንታ ኤርትራ፣ ሻድሻይ ተስፋኦም ዑቕባማርያም ካብ ሃገራዊት ጋንታ ኤርትራ፣ ሻብዓይ ሚካኤል ሃብቶም ካብ ኤሪተል፣ ሻምናይ ዳዊት ሃይለ ካብ ኤሪተል፣ ታሽዓይ ኣኽሊሉ ገብረሂወት ካብ ኣስቤኮ፣ ዓስራይ ድማ ሲራክ ተስፎም ካብ ኤሪተል። ድሕሪ እቲ ውድድር ዕዉት ናይዛ መድረኽ ሬዲ ሃሊላጅ ኣብ ዝገበሮ ቃለ መሕትት፣ ድሕሪ 3 ዓመት ናይ መድረኽ ዓወት ከመዝግብ ከም ዝኸኣለ ድሕሪ ምግላጽ፣ ናብዚ ውድድር እዚ ናይ መድረኽ ዓወት ከመዝግብ ኢሉ ካብ ፈለማ ሓሊኑ ከም ዝመጸ ሓቢሩ። ብዙሓት ሰባት ኣብ ኤርትራ ኣንጻር ሓያላት ኤርትራውያን ተቐዳደምቲ ገጢምካ ናይ መድረኽ ዓወት ከተመዝግብ ኣይትኽእልን ኢኻ ኢሎምኒ እኳ እንተነበሩ፣ ኣነ ግን ሓሳብ ልበይ ስለ ዝፈጸምኩ በቃ ሓጎሰይ ክቆጻጸሮ ኣይከኣልኩን፣ ንብዓት እውን ስዒሩኒ እዩ ድሕሪ ምባል፣ ኣብ ናይ መወዳእታ ናይ ኣስመራ ሰርኪት ውድድር ዓወት ከመዝግብ ትልሚ ከም ዘለዎ ሓቢሩ። ክቡራት ተዓዘብቲ፣ ብመሰረት ተኻይዱ ዘሎ ናይ ኣርባዕተ መድረኻት ውድድር ኣብ ናይ ነጥቢ ውድድራት ቀዳማይ ሜሮን ተሸመ ካብ ባይክ ኤድ ብ80 ነጥቢ ቀጠልያ ማልያ ክዕቅብ እንከሎ፣ ካልኣይ ተስፋኦም ዑቕባማርያም ካብ ሃገራዊት ጋንታ ኤርትራ 56 ነጥቢ፣ ሳልሳይ ድማ ክሌንት ትሬቪኖ ሄንድሪክስ 49 ነጥቢ። ኣብ ናይ ዓቐበት ውድድራት ቀዳማይ ዘመንፈስ ሰሎሞን ካብ ሃገራዊት ጋንታ ኤርትራ 36 ነጥቢ ብምውህላል ነታ ቀያሕን ጻዕዳን ማልያ ዓቂቡ ኣሎ። ካልኣይ ዳዊት ሃይለ ሰምበል 21 ነጥቢ፣ ሳልሳይ ኣማኑኤል ጸጋይ ሃገራዊት ጋንታ ኤርትራ 19 ነጥቢ። ኣብ ናይ መንእሰያት ትሕቲ 23 ዓመት መራሒ ዘሎ ኣማኑኤል ጸጋይ እዩ። ኣማኑኤል ብግዜ መራሒ ብምዃኑ እውን ገና ንብጫ ማልያ ዓቂብዋ እዩ ዘሎ። ብድሕሪ ኣማኑኤል ድማ ሜሮን ተሸመ 1 ደቂቕን 11 ካልኢትን ድሒሩ፣ ተስፋኦም ዑቕባማርያም ድማ 1 ደቂቕን 28 ካልኢትን ድሒሩ ካልኣይን ሳልሳይን ኮይኖም ይስዕብዎም። ብደረጃ ጋንታታት ሃገራዊት ጋንታ ኤርትራ ገና መሪሕነት ዓቂባ ኣላ። ብድሕሪኣ ድማ ኤሪተል 1 ደቂቕን 29 ካልኢትን ድሒራ፣ ኣስቤኮ ድማ 1 ደቂቕን 48 ካልኢትን ድሒራ ካልኣይን ሳልሳይን ተርታ ኣለዋ። ዙር ኤርትራ 2017 ጽባሕ ካብ ባጽዕ ናብ ኣስመራ ብዝተዘርግሐ ናይ መወዳእታ መድረኽ ክዛዘም እዩ።